መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ብኣምሆይ ኣብቲ ኣብ ቪድዮ ይኣክል ዝበልክዋ ብዛዕባ እዚ ኩነታት ዝካየድ ዘሎ ኣብ ሕብረተሰብና ተዛሪበ ነይረ። ኣብኡ ከዓ ክልተ ነጥቢ ዝበልክወን ኣለዋ። ቀዳማይ ነገር፣ ከመይ እዩ ዝመጽእ ዘሎ እዚ ጉዳይ፣ ስለምንታይ፣ ናትና ሓላፍነት ኢለ ተዛሪበ ኣለኹ። እሳ ክገልጸልኩም ደስ ይብለኒ ማለት እዩ። ከምኡ ከዓኒ ኣብ ዝወጻኢ ንኣብነት ኣብ ጀርመን፣ እቲ መንግስቲ እንታይ እንታይ ዘካይድ እዚኢታት ከይፍጸም ኣብቲ ሕብረተሰብ ብጠቕላላ፣ ኣብ ሓበሻ ዘይኮነስ ብጠቕላላ፣ ስለምንታይ ከዓ ንኸምኡ? ስለዚ ንኣብነት ንሕና ኩላትና ኣብ ወጻኢ ኢና ዘለና። ኣብዚ ስኒ፣ ደቂ ዓድና ክንፈርሖም ኣይግብኣናን እዩ ብናተይ ርእይቶ። ዝያዳ እዚኦም ኣንጻር ወጻእተኛታት ድዮም፣ ኣንጻር ጸለምቲ ድዮም፣ ያ፣ ሬክትስ ራዲካል ይበሃሉ፣ ራይት ዊንግስ፣ ራዲካል ዝኾኑ ፓርታይ ማለት እዮም። ከም በዓል NPD ከማን ፈቲኖሞም ጠጠው ከብልዎም ቅድሚ ሕጂ 2017 መወዳእታ ብክስን ገለን መንግስቲ ጀርመን ጠጠው ክተብሎም ፈቲና፣ ግን ይፍቀደሎም እዩ ክቕጽሉ፣ ኣይሰዓሩን ኣንጻሮም ማለት እዮም። በርከቲ ሰላምን እቲ ዲሞክራሲን፣ ስለ፣ ያ፣ ኣብ ሓደጋ ዘእትውዎ ዘለዉ ኣብቲ ሕብረተሰብ ኢሎም መንግስቲ ከሲሶሞም ነይሮም። ንደሻብ ኣይተዓወቱን። ከምኡ AfD ዝበሃሉ ኣለዉ። ኩላትኩም ኣብ ጀርመን ትቕመጡ ነዚኦም ትፈልጥዎም ትኾኑ። ኣብ በዓል ፈረንሳ ለፔን ፍልጥቲ እያ። ቀደም ኣቦኣ ዝጀመረቶ ፓርታይ ኣሎ። ሕጂ ከዓ እሳ ዕውትቲ ሰበይቲ። ኣብ በዓል ዓዲ ጥልያን፣ ፍራቴሊ ዲታልያ ዝበሃሉ ኣለዉ። እዚኣ ጆርጆ ሜሎኒ ተካይዶ ማለት እዩ። ስለዚ እዚኦም ኩላቶም ኣንጻር ወጻእተኛ እዮም፣ ኣንጻር ጸለምቲ እዮም። ያ፣ ብዙሖም ክስታይ ዝገብሩ ማለት እዩ። ማለትስ፣ ራዲካል እዮም ብሓጺሩ ኣብ ኣዘራርቦኦም ድዩ፣ እቲ፣ ኣብ ኢንተርኔት ድዩ፣ ኣብ ኩሉ፣ ራዲካል እዮም። ሕጂ እቲ መንግስቲ ብሓጺሩ ግን ብጣዕሚ እዩ ዝጥንቀቐሎም ነዚኦም ግሩፕ። ኣብ ዘዘለውዎ ኤውሮጳ ብጠቕላላ ትጥንቀቐሎም እያ። ማለት ሓደጋ ከይኮኑ ነቲ ሕብረተሰብ። ኣብዚ እዋን እዚ ግን ንባዕልና ኢና ነንሕድና ሓደጋ ኮይና ዘለና ብናተይ ርእይቶ። እቲ ዝካየድ ዘሎ ከዓኒ ኣብ ኢንተርኔት እዩ ዝጅምር፣ ኣብ ሶሻል ሚድያ እዩ። እቲ ሶሻል ሚድያ ኣግዲድዎ ዘሎ። ብዘይ ሶሻል ሚድያ እኳ እዚ ኩሉ ባእሲ ኣይምስሃለዎን በሃሊት እየ ኣነ። እዚ ከዓኒ፣ እቲ ሶሻል ሚድያ ብዝግብኦ ኣጠቓቕማ ስለ ዘይንጥቀመሉ ዘለና እዩ። ስለዚ ከዓኒ እቲኣ ካልኣይቲ ዝበልክዋ፣ ናትና ሓላፍነት፣ ሓላፍነት ኩላትና እዩ ኢለ። ከመይ እንድሕር ኢልኩም፣ እቲ ምዝላፍ ነንሕድሕድካ፣ ዲስክሪሚኔሽን፣ ፖላሪዜሽን ማለት እዚኦም ከምዚኦም፣ እዚኦም ከምዚኦም፣ እዚኦም ኣብ ሶሻል ሚድያ ብዙሕ ከምኡ ኣሎ። ጽልኢ ምፍጣር፣ ያ፣ ሄት ስፒች፣ ምፍጣር፣ እዚታት ስኒ ኩሉ፣ ንምንታይ ከዓኒ ይገብርዎ እዚ? በቃ እቲኦም ሰባት ከምኡ ዝገብሩ ኣቴንሽን ድዮም ደልዮም፣ ወይ ናቶም ሓሳብ ድዩ፣ ናቶም ብውልቆም ሓሳብ ግን ንክንደይ ሰብ ይሰብኩ ኣለዉ፣ ይሰብኩ ኣለዉ። ከም ኢንፍሉዌንሳ፣ ኢንፍሉዌንሳ እቲ ቃል ንባዕሉ፣ ኢንፍሉዌንሳ እንታይ ማለት እዩ? ምጽላው ንኻልኦት። ክትጸልው ትኽእል ኢኻ። ብዙሕ ሳብስክራይብ ኣለዎም፣ ብዙሕ ቪው ኣለዎም። እዚ ከዓኒ፣ እቲ ቪው ከዓኒ ንሕና ኢና ንሪኤሎም ዘለና። በይኖም ኣብኡ እንተ ዝህልዉ፣ ዘጣቕዓሎም ሰብ እንተ ዘይህሉ፣ ጠጠው ምስ ኣበልዎ። ነቲ ናቶም ቻነል ምኽሳስ ኣይምሰድለየናን፣ ብሎክ ምግባር ኣይምሰድለየናን፣ ወላ ሓደ ኣይምሰድለየናን። ንሕና ኢና ነዕብዮም፣ ንሕና ኢና ነንእሶም ዘለና፣ ንሕና ከዓ ነዕብዮም ኣለና። ፈሊጥና ዲና፣ ከይፈለጥና ዲና፣ ነዕብዮም ኣለና ንኸምዚኦም ሰባት። ግደፉ ኢልካዮም እንድሕር ዘይሰምዑ ኮይኖም፣ ሓንቲ ክትገብራ ትኽእል፣ እቲ ናቶም ክትሪኦ የብልካን። ብኸምኡ ከዓ ባዕሎም ወይ መገዶም ክቕይሩ እዮም፣ ወይ ድማኒ፣ ጠጠው ከብልዎ እዮም። እዚአን ክልተ እየን ዘለዋ። ካልእ ክእለት እንድሕር ኣለዎም፣ ዝበለጸ፣ ካልእ ፕሮግራም ሒዞም፣ በርከቲኦም ሳብስክራይባ ድሮ ኣለዉ። ስለዚ ስኒ ክቕየሩ ከማን ዕድል ኣለዎም እንድሕር ክቕየሩ ደልዮም ማለት እዩ። ግን እቲ ኩሉ እንድሕር ርኢኹሞ ሓቂ ሓይሽ፣ ኣነ ሕጂ ኣብ ናይ ካልእ ገሊኦም ቻነል just for fun ርእየ ኣለኹ፣ ፈትሸ ኣለኹ። እቲ ዝበለጸ ቪድዮ ዝኸደሎም ከዓ ኣየናዩ? እቲ ዝኸፍአ ቪድዮታት ነቲ ሕብረተሰብ በቃ ረኣይዎ፣ ባዕልኹም ፈትሽዎ ኣብቲ ናቶም ቻነል። እቲኦም ከምኡ ዝገብሩ ማለት እዮም። በቃ እቲ ዝመረረ ዝኸፍአ፣ ጸርፍታት ዘለዎ፣ እቲ ዘሰንብደካ በቃ እሱ እዩ ላዕሊ ዝበጽሕ። ብኸምኡ ከዓኒ ያ እሳቶም እንዳገደዱ እዮም ክመጹ እምበር፣ ክዝሕሉ ከይመስለኩም። ፈሊጦም ድዮም ከይፈለጡ ድዮም ባህሮም ድዩ ከምኡ ኮይኑ እሱታት እሱ እሳቶም ይፈልጥዎ። ንሕና ኣነ ሕጂ ፕሳይኮሎጂስት ኣይኮንኩን። ዝንዝን እዩ ምኽንያት ኣሎ ክትረኽቦ ትኽእል እቲ ምኽንያት ስለምንታይ ወዲ ሰብ ከምኡ ዝኸውን፣ ስለምንታይ ከምኡ ዝገብር ክተፅንዖ ትኽእል ኢኻ። ባዕልና ከማን ፕሳይኮሎጂስት እንድሕር ዘይኮንና ከማን ስኒ ክትፍትሾ ትኽእል ኢኻ። ስለምንታይ እዩ እቲ ሰብ ከምዚ ዓይነት ጠባይ ዘለዎ፣ ካብ ምንታይ ተበጊሱ እዩ፣ ነናቱ ምኽንያት ኣለዎ። ግን እሱ ይኮነን ሕጂ ብዚ እዋን እዚ ዘገድሰና። ብዝያዳ እዚኦም ሰባት እዚኦም ስኒ እንታይ ይፈጥሩ ኣለዉ ኣብቲ ሕብረተሰብና? እዚ ኣካይዳ ሓደገኛ እዩ። ብርካ ሓደገኛ እንተዘይከውን ንኣብነት ኣብ ጀርመን ሙሉእ ኣብታይሉንግ ኣለዎም፣ ኣፍዴሊንግ ይብልዎ ሆላንድ፣ እንታይ ዝበሃል ዲፓርትመንት ኣለዎ። ሙሉእ ዲፓርትመንት ናይ ከምዚ ዝከታተሉ ኣብ እንዳ መንግስቲ ማለት እዩ። ናይቲኦም ደቂ ዓዶም ዝከታተሉ ብሃይማኖት ድዩ ብናሲዮናል ሶሲያሊስሞስ ድዩ ገለ እቲ ሕብረተሰብ ከይዓኑ ወይ ኣግሬሽን ከይፍጠር ዝጥንቀቁ ኣለዉ። ኣብቲ ናትና ግን በቃ እቲ ዩቲዩብ ንባዕሉ እኳ እዚ ኩሉ ዝግበር ዘሎ ኣብቲ ናይ ሓበሻ ሓቂ ሓይሽ ዳርጋ ያ መብዛሕትኡ ቻነል ይጋገዩ፣ ኩሉ ይጋገዩ ክብል ኣይደልን እየ፣ ክንደይ ቁም ነገር ዘምፁ ኣለዉ፣ ሶሪ። ግን እቲኦም ከምኡ ዝገብሩ መብዛሕቶም ሓቂ ሓይሽ እቲ ኣካይድኦም ኣንጻር ዩቲዩብ ሕጊ እዩ እምበር ከቲ ዩቲዩብ ሕጊ ኣንቢቦሞ ድዮም እየ ዝብል ኣነ ብውሽጠይ። ብርከ ኩላቶም ይጋገዩ እዮም፣ ኩላቶም ይጋገዩ እዮም። ሓደ መዓልቲ እሱ ንበይኑ ከምፅኦ እቲ ዘይፍቀድ ኣብ ዩቲዩብ ኩሉ ግን ንሪኦ ኣለና፣ ኩሉ ከዓ ይግበር እዩ፣ ንሕና ከዓ ነጠቃዓሎም ኣለና። ላይክ እንድሕር ዘይሃብናዮም ንሪኦሎም ኣለና፣ ወይ ክፉእ ኮመንት ንፅሕፈሎም ኣለና። እዚ ኩሉ ይዕብዮም እዩ። ዲስላይክ እንድሕር ጌርናዮም ከማን ይዕብዮም እዩ። በርከቲ ኣልጎሪትም ኣየንብቦን እዩ። ጃስት እቲ ሪኣክሽን ናትና ግዜ ምጥፋእናኡ እቲ ኣልጎሪትም ኦኬ እዚ ቪድዮ ስኒ ኣገዳሲ እዩ ነቲ ሕብረተሰብ፣ ብዙሕ ሰብ ግዜኡ ኣብኡ የጥፍእ ኣሎ። ብዙሕ ጥዑይ ድዩ ይፀርፍ ድዩ ዘሎ ኣይፀርፍን ድዩ ዘሎ፣ እስኻ ፀርፊ ዲኻ ትፅሕፈሉ፣ ዲስላይክ ዲኻ ትህቦ፣ ጃስት እዚ ኢንተራክሽን እቲ ኮሚኒኬሽን ምስቲኣ ቻነል ትገብራ ዘለኻ እሳ እያ ወሳኒት ነቲኣ ኣልጎሪትም። ሽዑ ከምኡ እንድሕር በዚሑ ናብ ላዕሊ ትስቀል ማለት እዩ። እቲኣ ማለት ዝያዳ ትረኣይ፣ እቲ ዩቲዩብ ከዓ ንዝያዳ ሰብ ከም ክስታይ ሳጀሽን እዚኣ ረኣይዋ እዚኣ ፅቡቅ ትኸይዳ ኣላ ኢሎም በቃ ከምዚ ዕዳጋ ማለት እዩ። እቲ ዩቲዩብ ንባዕሉ እኳ በቃ እዚ ፍቱ ንብረት እዩ ዓይነት ኢልካ ፍቱ ቻነል እዩ ኢልካ ትሪኦ ማለት እዩ። ሕጂ ንሕና ስኒ ወሰንቲና ክብለኩም ይደሊ። እቲ በዓል ቻነል ኣይኮነን ዝጋገይ ዘሎ፣ ሓቂ ክብለኩም ንሕና ኢና ንጋገይ ዘለና። ንሕና ከም ሕብረተሰብ እቲኦም ንሪኦ ዘለና ንሕና ኢና ንጋገይ ዘለና። ኩላትና ኢና። እሱ ሓላፍነት ኣለዎ፣ ንሕና ከዓ ልክዕ ከምኡ ሓላፍነት ኣለና። ንዕኡ ከማን ክንከሶ ኣየድልየናን እዩ። እዚ ክኸሰካ እየ ዶ ብሎክ ክገብረካ እየ ክዕፅወልካ እየ ቻነል ብዙሕ ይስማዕ። እዚ ኣብ ነናትና እንተንገብር እኳ ከምኡ ዘብፅሓ የብልናን። እንታይ ኣምፅኦ እዚ ኩሉ ነቲ ሰብ ትርብሾ፣ በቲ ዝሰምዓካ በቲ ከዓኒ ነንሕድሕድካ ትፈራራሕ ትፋኽር። ስለዚ ስኒ ሓቂ ሓይሽ ብጣዕሚ ኔጋቲቭ ኣካይዳ እዩ ዘለና። ኣነ ለባም ለባም ኢለ ኣብዚ ኮንኩን ዝቐርብ ዘለኹ፣ እቲ ናተይ ርእይቶ እየ ዝብል ዘለኹ። ከም ድላይኩም ኣሽርፍዎ። እንታይ እያ እዚኣ ትብለና ዘላ? ካባና ፈሊጣ ድያ? ወትኤቨር ኣገዳሲ ይኮነን። እቲ ኣገዳሲ ንዓይ ጃስት ዝጠቕሞ ይጠቕሞ፣ እቲ ዘይጠቕሞ ከዓ ይሓድጎ፣ እቲ ናተይ ዝብሎ ዘለኹ ብዚ ማለት እዩ። ኣብዚ ከዓ ንማንም ቻነል ዳውን ዝገብረሉ ምክንያት የብለይን፣ ግን እቲ ቻነል ባዕሎም ይፈልጥዎን ኣብ ናተይ ከምኡ ኣሎ ድዩ የለን ኢሎም ባዕሎም ይፍትሽዎ። ወላ ሓደ ሽም ገለመለ ምጥቃስ ኣየድልየንን እዩ። ስለዚ ነቲ ሕብረተሰብና ብሓፂሩ ይዕንዎ እዩ ዘሎ። እቲኦም መንእሰያት ዝርእዩ ዘለዉ ኣብኡ ዝውዕሉ ዘለዉ መሳኪን ከዓ ኣብ ቀረባ እዮም ዘለዉ። እንድሕር ኣብ ሓቂ በፂሕና ብጣዕሚ ኣብ ቀረባ እዮም ዘለዉ። ብዝተፈላለየ ምክንያታት እያ ፍራስትሬሽን ኣለዎም፣ ኣብ ዘይ ዓዶም እዮም ዘለዉ፣ ናፍቆት ስድራ ቤት ኣለዎም፣ ትራውማ ኣለዎም፣ ብዙሓት ትራውማ ኣለዎም። ሓቂ ሓይሽ ዘይዛረብሉ ትራውማ ኣለዎም፣ ቴራፒ ዘይወሰድሉ ትራውማ ኣለዎም። እቲ ናቶም ትራውማ ከዝሕሉ ኢሎም ብኣልኮሆል እዮም ዝውሕጥዎ ዘለዉ። ኣብ ሓቂ እንድሕር በፂሕና ፐርከ እቲ ሕብረተሰብና ከማን ኣይዕድመካን እዩ ብዛዕባ ሽግርካ ክትዛረብ። ወሓጦ፣ ኣብ ከብድኻ ሓዞ፣ ካብ ከብድኻ እንድሕር ወፂኡ ምስጢር ኣይበሃልን እዩ እንዳበልካ ከዓ በቃ እምነት ነንሕድሕድካ የለን። ፐርከ ሎሚ ንሓደ ዘዕልልካዮ ፅባሕ ንኮ ኣብ ሶሻል ሚድያ ትሰምዖ፣ ምሳኻ እንድሕር ተፃሊኡ ከምዚ እንዲኻ ኢልካ ንብቴሌፎን ዶ ከምዚ እንዲኻ ሓደ መዓልቲ ነጊርካ ናትካ ምስጢር ጉድካ ከውፃካ እየ። እዚኢታት እንዲና ንሪኦ ዘለና። እዚ ንባዕሉ ክራይም እዩ ንባዕሉ። ፐርከ ንምስጢር ኢለ ናተይ ሽግረይ እንድሕር ነጊረክስ እምነት ወይ ነጊረካ ክራይም እዩ። እቲ ናተይን ናትካን ኣብ ሶሻል ሚድያ ክተውፅኦ ኣይግባኣካን እዩ። በቃ ዝኾነ ይኹን ከም ምስጢር ክዕቀበለይ ይግብኦ ነይሩ። ፐርክ ነቲ ሰብ እንታይ ትገብሮ ኣለኻ? በቃ ትሕምሽሾ ኣለኻ። ከምዚኣ ካብ ገዝኡ ከም ዘይወፅእ ወይ ጉዱ ተውፅኦ ኣለኻ፣ ካብቲ ሕብረተሰብ ከም ዝእለይ። ሕጂ ፅባሕ ንኮ እዚ ሰብ እዚ ነብሱ እንድሕር ቀቲሉ ናይ መን ሓላፍነት እዩ? ናይቲኦም ኩላትና ንሪኦ ዘለና እቲ ቪድዮ። ውይ ክንደይ ሰብ ፈሊጡ ኣሎ ናተይ ጉደይ። ወይ ድማ ካልእ ከዓ ዘሎ ነብሱ ጥራይ ዘይኮነ ዝልክም፣ እሱ ኸማን እኹል እንድዩ፣ እኹልን ፈረቓን ዘሕዝን እንድዩ። ካልእ ሰብ ከዓኒ ይልክም ምስኡ። እሱ እንዲና ንርኢ ዘለና፣ ትለኻኸም ነንሕድካ፣ ንኻልእ ብፍራስትሬሽን ብትራውማ ብገለ ኣብ ዘይሕማመ ትእትዎ፣ ኣብ ፓራኖያ፣ ኣብ ሺዞፍሬንያ፣ እዚታት እኳ ባዕልና እኳ ኢና ንዘርኦ ዘለና። እዚ ሕማማት ከማን እኳ ሓደ ብዙሓት ደቂ ኣሕዋትና ወይ ኣሕዋትና ዝሓሙ ዘለዉ እኳ እቲ ኣካይዳ እዩ። እቲ ምጥላም ነንሕድሕድካ፣ ሎሚ ተኣምኖ ዝነበርካ ፅባሕ ንኮ ኣብ ካልእ ሽምካ ምጥፋእ፣ ኣብ ሶሻል ሜድያ ወፂኻ፣ ኣብ ሶሻል ሜድያ እንድሕር ዘይወፃኻ፣ ኣብቲኣ ዘለኻያ ዓዲ ጥራይ ከማን እንድሕር ሽምካ ጥፊእካ፣ እንድሕር ብርቱዕ ዘይኮንካ ንባዕልኻ፣ ከምዚ ብእምሮኻ ኣብ ዘይውዳቕ እንዲኻ ትወድቕ። ንሪኦ ኣለና እንዶ ገሊኦም ኣብ ሶሻል ሜድያ ዘለዉ ናቶም ንሰምዕ ኣለና፣ ኣብ ሶሻል ሜድያ ኮይኖም ስለ ዝዛረብሉ ዘሎ። ናይ ካልኦት ግን ክንደይ ኣለዉ፣ ባዕልና እቲ ሰብና ዘጸልሎም፣ እቲ ሰብና እዩ ዘጸልሎም ዘሎ፣ ባዕሎም ኣይኮኑን ዝጽለሉ ዘለዉ። ጃ ደኺሞም ነይሮም ማለት እዩ፣ ኣብ ቀረባ ነይሮም። ምስኡ ከዓነ ከምዚኢታት እንድሕር ተሓዋዊስዎ፣ በቃ ቁሩብ ከዓ ገለ እንድሕር ሪእሉ፣ ኦይ እዚኣ ደኣ ጽልልቲ እንድያ፣ ኦይ እዚ ደኣ ጽሉል እንድዩ ኢልካ መሊስካ ኣብ ዘይብጻሕ ተብጽሖ። ሽዑ ከዓ ይገርመካ፣ እዋ እዚ ደኣ ንከምዚ ደቂ ጀርመን ቀቲሉ እንድዩ ኸይዱ፣ እዚ ደኣ ንሰበይቱ እንድዩ ቀቲሉ፣ እዚ ደኣ ከምዚ እንድዩ ገይሩ። ናይን፣ ሽዑ ከዓ መሊስካ ብሬኪንግ ኒውስ ኢልካ ከዓ ተምጾ ኣብቲ ዩቲዩብ፣ መሊስካ ከዓ ትሽቅጠሉ፣ እቲ ዝፍጸም ክክፍኡ ተምጾ። ካብ ምንታይ እዩ ዝመጽእ ዘሎ ግን እዚ? እንድዒ፣ I don't know፣ ንሕና ክንፍትሾ ኣለና፣ ክንሓትት ኣለና። ኣብ ጣውላ ኮይንካ ኮፍ ኢልካ ስለምንታይ እዩ ከምዚ ዝካየድ ዘሎ? ነነብስና ከዓ ክንፍትሾ ኣለና። ኣነ ድየ ዝጋገ ዘለኹ? ስለምንታይ? እንታይ እዚኣ እንድሕር ኢልያ ስኒ እንታይ ተምጽእ ኣላ ኣብቲ ሕብረተሰብ? እንታይ ቅያር ተምጽእ ኣላ? እንታይ ይዘርእ ኣለኹ ኢልካ ስኒ ቅድሚ ትብሎ፣ ድሓር ኣይኮንካን መሊስካ ሶሪ ተጋግየ፣ ከምኡ ዝብሉ ከዓ ኣለዉ። እወ ሽዑኡ ስምዒት፣ ናይ ስምዒት ዘረባ እዩ ነይሩ። ድላይካ ሳብስክራይባ፣ ድላይካ ቪው ምስ ረኸብካ፣ መሊስካ ከዓ መጺኻ ነቲኦም ናትካ ኣንጻር እቲ ዝበልካዮ ዝበሉ ክተዝሕሎም ብክንደይ ክኢላ ዘረባ፣ እወ ክስታይ ኮይነ፣ እዚ ዋዒ እዩ ነይሩ፣ እዚ ስምዒታዊ ዘረባ እዩ ነይሩ ገለ ኢልካ ከዓ መሊስካ ክስታይ ትገብር፣ ሓድሽ ሳይክል ትጅምር ማለት እዩ። ስለዚ ይቕረ ኢለኩም እዮም ዶ ገለ ዶ እሱ ይኮነን ግን፣ ማለት ኦኬ ክትጋገይ ትኽእል ኢኻ፣ ማንም ሰብ ዘይጋገይ የለን። ግን ክንደይ ሻብ ኢኻ ሶሪ ትብል፣ ክንደይ ሻብ ኢኻ ክትጋገይ፣ ክንደይ ሻብ ኢኻ ክንሰብ ነቲ ሰብ ኣብ ቀረባ ዘሎ እኳ ድሮ ክስታይ ራዲካላይዜሽን ጌርካ ኣለኻ። በርከ እቲ ሰብ ሙሉእ ምሸት ጸርፊ ጥራይ እንድሕር ይሰምዕ ኮይኑ እንታይ እሞ ክዓጽድ? ወላ ሓደ ማለት እቲ ዝዘርኦ እዩ ክዓጽድ ዝኽእል ዶ? ኣብ ዝኾነ፣ ስለዚ ስኒ ኣብቲ ኮመንት ከማን ጸርፍን ገለን እንድሕር ረኺብና ክገርመና የብሉን። በርከ እቲ ሰብ ሙሉእ ምሸት ጸርፊ ርእዩ እዩ ዝሰምዕ፣ ሙሉእ ምሸት ጸርፊ እዩ ዝርኢ። ከም ኣፊርሜሽን ትፈልጥዎ ትኾኑ፣ ሓደ ሓበሻ ከማን ኣሎ ጽብቕቲ ቻነል ከምኡ ዝኸፈተ። ንኣብነት ቀጻሊ እንድሕር ኣነ ክቐትለካ እየ፣ ደም ከፍስስ እየ፣ ገለ ዶ ገለ ዶ ትብል እንድሕር ኮይንካ ቀጻሊ፣ ያ ኣብ ግብሪ ከዓ ከም ተውድቆ ፍለጥ ሓደ መዓልቲ ማለት እዩ። ተረዲእኩምኒ? በርከ ነቲ ነብስኻ ስኒ ከምኡ ክስታይ ሞቲቬት ትገብሮ ኣለኻ። ኣፊርሜሽን እንታይ እዩ? ኣፊርሜሽን እኳ ንእሱ ንባዕሉ፣ ረኣይዎ ልክዕ ብትግርኛ እንታይ ከም ዝኾነ። ነቲኣ ነብስኻ ዝተተባብዓ ኣለኻ ብቓል ስኒ እዚ ክገብር እየ፣ ከምዚ እዩ፣ ከምዚ እዩ፣ ከክፍኡ ሽዑ ንጽብሒቱ ከዓኒ ኣብ ግብሪ ተውድቆ። በርከት ያ ማኒፌስት ትገብሮ ኣለኻ ማለት እዩ ብሓጺሩ እቲ ክስታይ። ስለዚ ስኒ እቲ ራዲካሊዜሽን ዝካየድ ዘሎ ኣብቲ ሕብረተሰብና ንጠንቀቐሉ። እቲኦም መንእሰያት ኣብ ቀረባ ስለ ዘለዉ፣ በቃ ምስቲ ኣልኮሆል ድዩ ምስቲ ገለመለ ካልእ ዝወስድዎ ድዩ፣ እሱ ከማን ኣሎ እቲ ሓደገኛ፣ ምስ ኣልኮሆል ከዓ ይሕውስዎ። ሓንጎሎም ከም ኖርማል ኣይሰርሕን እዩ፣ እዚ ክንፈልጦ ኣለና። ብሕልፊ እዚኦም ገለመለ ዝስሕቡ፣ ሓቂ ሓይሽ ያ ቀሊል ኣይኮነን። እሱ ንባዕሉ ዓብዪ ክስታይ ኣለዎ፣ እዚ ፅልዋ ኣለዎ። እቲ ኣግሬሽን ናቶም ካልእ ዓይነት እዩ፣ ተረዲኹምኒ? ስለዚ እዚ ንባዕሉ ስኒ ዓብዪ፣ እንታይ ዝበሃል፣ ያ ኢንፍሉዌንስ ኣለዎ፣ ይፀልዎም እቲ ዝሰትይዎ ገለመለ። ሓደገኛ እዩ፣ ሓደገኛ እዩ። ብሕልፊ ኣለዉ ጀርመናውያን ወይ ፃዓዱ ቀፃሊ ምሸት ምሸት ወይ ሓንሳብ ኣብ ሰሙን ዝሰትዩ፣ ሓደ ኣይኮኑን እዮም ንሳቶም። ፕርከ ንሳቶም ውሽጢ ትራውማ የብሎም፣ ገለ የብሎም። ንበዓል ንዓና ግን ምሳና ኣይካየድን እዩ። እዚ ዊዶ እዚ ገለመለ ኣብዚ ሕጂ ዝንዝን ክብል ኣይደሊን እየ፣ ግን እቲኦም ከምኡ ትወስዱ ዘለኹም ከዓ ተጠንቀቑ። ጠጠው እንተተብልዎ ምስ ሓሸኩም፣ ፕርከ እሱ ኢታት ከዓ እዩ ከዓ ናብ ምፅላለን ናብ ዘይሓሰብካዮ ሸይጣን ክስታይ ዝገብረካ ኣሎ። ከዓኒ ቴራፒ መዓት ኣሎ። ገዛ ኣለካ ድዩ፣ ኣድራሻ ኣለካ ድዩ፣ ገለ ኣገዳሲ ይኮነን። ኣብ ታሕቲ ሊንክ ሓድገልኩም እየ። ብሕልፊ እቲኦም ኣብ ጀርመን ዘለኹም ዝኾነ ወልፊ ክትሓድግዎ ትደልዩ ኣብ ጀርመን ብነፃ እዩ፣ ቴራፒ ብነፃ እዩ። ኣድራሻ ከማ እንድሕር ዘይብልካ፣ ገና ከም ገለ ሰንከልከል ኢልካ ካብ እንድሕር ኣለኻ ማለት እየ፣ ገዛ ዘይብሎም ከዓ ኣለዉ ኣባና ምሽቶ። ያ ብዝኾነ ምኽንያት ኣውፅኦምኻ ካብቲ ገዛ እምበር ገዛ ዘይብሉ የለን ኣብ ጀርመን። ግን እንድሕር ገዛ ክራይ ዘይከፈልካ፣ ገበን በዚሕካ፣ ናይ ግድን ውዒሉ ሓዲሩ እቲ ገዛኻ ከማን የለን ምሽቶ። ስለዚ ብዝተፈላለየ ምኽንያት እዩ እሱ ከማን ዝፍፀም። ደሓን ኣብ ታሕቲ ሊንክ ሓድገልኩም እየ። እቲኦም ትግደሱ፣ ዓሚ ኣነ ንባዕለይ ሓቲተ ነይረ ከምኡ ክስታይ፣ ኣድራሻ የድልየካን እዩ ኢሎምን እዮም። ርግፀኛ ጀስት ኣነ ቴራፒ ክገብር ደልየ ኣለኹ፣ ናይ ጥላዕ ፀገም ኣለኒ፣ ናይ ኣልኮሆል ፀገም ኣለኒ፣ ናይ እንታይ ናይዚ ዊድ ፀገም ኣለኒ፣ ናይ ኢንተርኔት ወልፊ እኳ እዩ ንባዕሉ ሙሉ መዓልቲ ኣብ ቲክቶክ ምውዓል፣ ወልፊ ናይ ሶሻል ሚድያ ኣለኒ፣ ወልፊ ናይ ሴክስ ኣለኒ። እንታይ ከ ወልፊ ዘየለ? I don't know። ብዙሕ ወልፊታት እዩ ዘሎ፣ ብዙሕ ዓይነት እዩ ዘሎ። እሳቶም ከዓ ነናቶም ሓኪም ኣለዎም። እንድሕር ደሊኻ ዕፁ ቴራፒ ክትገብር ትኽእል ኢኻ። መንእሰይ ተባራበር በጃኹም። ሕጂ እንድሕር ሰንከልከል ኢልኩም ጃስት ስቲል ክትስኡ ትኽእሉ ኢኹም። ኣብቲ ሶሻል ሚድያ ስቕ ኢልኩም ግዜኹም ኣይተጥፍእዎ። ማለት ክትዕረዩ ትኽእሉ ኢኹም ክብለኩም ይደሊ። ፀገም የለን። ወልፊ ወልፊ እዩ፣ ቀሊል ኣይኮነን፣ ይርዳእኒ እዩ። ፀገም እዩ። ብዝኾነ ምኽንያት ሸተት ኢልካ ኣቲኻዮ ኣለኻ። ብዝኾነ ምኽንያት ኣገዳሲ ከማን ኣይኮነን፣ ክትሓፍር ከማን የብልካን። በቃ እቲ ወልፊ ኣለካ፣ ሓደ ሕማም እዩ በቃ። ስለዚ ክትፍወስ ከዓ ትኽእል ኢኻ። እቲ ሊንክ ክሓድጋ እየ ኣብ ናይ ጀርመን፣ ነቲኦም ጀርመን ዘለዉ ትሕግዞም ትኸውን። ንኻልኦት ከዓኒ ኣብ ካልእ ዓዲ ዘለዉ በዓል ሆላንድ፣ ስዊድን፣ ወትኤቨር፣ ክስታይ ኣብ ታሕቲ ፀሓፉሎም በጃኹም። ፕርከ ኣነ ቅድሚ ሕጂ ከይደ ነይረ፣ ከምዚ ሓቲተያ፣ ከመይ ብዙሕ ነገር ሓቲተያ። ሽዑ ኢላትኒ ኣብ ናይ ሓበሻ፣ ብጣዕሚ ጥዕይቲ ሰበይቲ ኣጓኒፋትኒ፣ ኣብ ሓበሻ ወይ እዚኦም የዕራብ ፀገም ዘለናስ የሕፍሮም እዩ ናባና ክመፁ። በቃ እቲ ምምፃእ ምሳና ምዝራብ ከምኡ ኣለና ክብሉ ከማን ስኒ ፀገም ኣለዎም። ብከምኡስ ከቢድ እዩ ምስኦም ክትሰርሕ ኢላትኒ። ግን ክሕፍረኩም የብሎምን። ሓደ ቀዳማይ ነገር፣ ካልኣይ ነገር ኣኖኒም ኮይንካ ከማን ክትከይድ ትኽእል ኢኻ። በቃ ሽመይ ኣብ ኩሉ ኣብቲ ናትኩም ክስታይ ምዝጉብ ኣይደልን እየ ኢልካ ምስኦም ክትዛረብ ትኽእል ኢኻ። መጀመርያ እቲ ቴራፒ ክትገብር ከለኻ ግን ናይ ግድን ሽምካ የድልዮም እዩ። ከምዚ ዕፁው ቴራፒ እንድሕር ደሊኻ ኣሎ፣ ብጥርሑ እዩ። ገዛ ኣድራሻ የብለይን እሞ መን እዩ ንዓይ ኣይስከውን እዩ። ናይ ይኸውን እዩ፣ ብእኡ ጀምር። ኣብኡ ከማን ገዛ ይህቡኻ ማለት እዩ። ድሓር ከዓ ቀስ ኢሎም ከማን እቲ ፅቡቕ ናቶም ከዓ መሊሶም ገዛ ምድላይ ድዩ፣ ወረቃቕትኻ ምፅራይ ድዩ፣ እቲ እንታይ ዝበሃል፣ ብዙሓት ከማን እንታይ ኣለዎም፣ ኣነ ከምዚ ዝረኣኽዎ፣ ብዙሓት ደቂ ዓድና ኣብ ዘይ ዕደኦም ኣትዮም ኣለዉ። ዕዳኻ ከመይ ጌርካ ክትፈትሖ ትኽእል ገለ ኢሎም ብዙሖም ዘማኽሩኻ። ናይ ዕዳ ከማን ንበይኑ እዩ ካልእ ዘማኽሩኻ ኣለዉ። ገሊኦም ከማን ዕዳኻ ክሓድጉልካ ክእሉ እዮም፣ ወይ ብስራሕ ክትሽፍኖ ትኽእል ኢኻ በብቁሩብ ሰዓታት እንዳሰራሕኻ፣ ሽዑ ገሊኡ ይሓድጉልካ። ብዙሕ ኣሎ። እቲ ናይ ፖሊስ ዕዳ ከማን ናይ ዝኾነ ዕዳ ብዙሕ ኣካይዳ ኣሎ ክቕንሱልካ ዝኽእሉ ሓድሽ ህይወት ከም ትጅምር። እስኻ ጥራይ ኣጣዒስኒ ተጋግየ፣ ድሕሪ ሕጂ ከምኡ ኣይደግምኒ። ንባዕሉ ቴራፒ ከም ትገብር ዘለኻ ምስ ረኣዩ እቲኦም ወተሃደር ወይ እቲ መንግስቲ ገሊኡ ይሓድገልካ እዩ። እዚኣ ክመኽረኩም ይደሊ፣ ኣገዳሲት ስለ ዝብላ። ምስኡ ይከይድኒ ግን ሓንሳ ሓንሳ ነናቱ ቶፒክ ሓደ ቪድዮ ክትሰርሕ ከቢድ እዩ። ስለዚ ምዚኣ ክጥርንፍ ኣይደሊ። ፐርከቲ ሰብ ስኒ ስለምንታይ እዩ ኣብ ቲክቶክ ዝውዕል ዘሎ? ስለምንታይ እዩ ኣብ ሶሻል ሜድያ ዝውዕል ዘሎ? ምኽንያት ኣለዎ። እሱ ከማን ኩሉ ምኽንያት ኣለዎ። ከመይ እዩ እንድሕር ኢልኩም፣ ካብቲ ናቱ ሽግር ዘለዎ መህደሚ እዩ ዝጥቀመሉ ዘሎ። ብሓፂሩ በቃ እቲ ሽግር ልዕሊ ዓቕሙ ስለ ዝኾነ በቃ ከምዚ እንታይ ዝበሃል ያ፣ ካልእ ዓለም ክኣትው ይደሊ። በቃ ደቂ ዓደይ ቋንቋይ ክሰምዕ ይሸኒ ኢልካ ኣብኡ ትኣቱ መዘናግዒ፣ ብሓፂሩ መዘናግዒ ማለት እዩ። እቲ ሽግርካ ግን እንዳበዝሐ እዩ ዝኸይድ። እቲ ሶሻል ሜድያ ግዜኻ ክትሕልፎ ከለኻ እቲ ሽግርካ ኣይጎድልን እዩ በይኑ ባዕሉ። ካልእ ሓበሬታታት እንድሕር ደሊኹም ከማን ደስ ይብለኒ። እንድሕር ደሊኹም ንመጻኢ ከማን ከምኡ ዓይነት ሰብ ክንዕድም ንኽእል ኢና። ኣብዚ ቻነል ኣለዉ ዝፈልጦም ብጣዕሚ። እሳ ከማን ከምኡ ኢለያ ቅድሚ ሕጂ ማለት እዩ። ከምዚ ይሓስብ ኣለኹ እሞ፣ ያ ጸገም የለን። ግሩፕ ጌርና ከማን ክንራኸብ ንኽእል ኢና ኩላትና ኢላ። ኩሉ ይከኣል እዩ። ፐርከሳቶም ኣይደልዩን እዮም ኣብቲ ሕብረተሰብ ጸገም ዘለዎ ክበዝሖም። ጸገም ማለት ሸለል ክብልዎ ከማን ኣይደልዩን እዮም። ፐርከ ጽባሕ ንኮ እስኻ ንነብስኻ ጥራይ ኣይኮንካን ትልክም፣ ንኻልኦት ትለኪምካ ኢኻ ትኸይድ ዘለኻ። ደቂ ዓዶም ክትልክመሎም ኢኻ። ናትካ ፍራስትሬሽን፣ ናትካ ትራውማ ስለ እንድሕር ዘይሓወየ። ስለዚ እቲ መንግስቲ ስኒ ክትሓውዩ እዩ ዝደልየኩም ንስኻትኩም ኩላትኩም ኣብ ዘዘለኹሞ፣ እቲኦም ከምኡ ጸገም ዘለኩም ማለት እዩ። በቃ ኣነስ ብላሽ እየ፣ ኮንቲመንት እየ፣ ኣነ ዶ ገለ ዶ ዝበሃል ነገር የለን። ካብ ዜሮ ክትጅምር ትኽእል ኢኻ። ሓድሽ ዓመት፣ ሓድሽ ዕድል ኢልካ፣ ሓድሽ ኣነ ኢልካ፣ ሓድሽ ህይወት ክትጅምር ትኽእል ኢኻ። እዚኣ ከተባብዓኩም ይደሊ። ዝኾነ ሕቶ እንድሕር ኣለኹም፣ ኣነ ኣብ ጎንኹም ኣለኹ። ካልኦት ከዓ ከምኡ ክስዕቡና ይኾኑ እዮም። ጸገም የለን ክብለኩም ይደሊ። ሓቂ ሓይሽ እቲ ኣነ ዝብሎ ከዓ ኣነ ኩሉ ግዜ እቲ መጀመርያ እቲ ጌጋታት ተፈጺሙ ቀደም እቲ ብባሕሪ ብዙሓት ክመጹ ከለዉ ሓደ ዘይፈልጡ ገለ መሳኪን፣ ንሕና እቲኦም ናይ ቀደም ኣይነፋዕናን። ሓቂ ሓይሽ ማለት ከምዚ ክስታይ ብልግና ድዩ ገለ ዶ ክንሕዝ ነይርና ይግብኣና ይብል ኣነ። በርከቲኦም ፋሚሊ ገለ መለ ዝጸንሖም ኣብ ዘዘለዎ ዓዲ ይሕሹ፣ ሰብ ስለ ዘለዎም ዝመኽሮም፣ መገዲ ዘሪኦም ገለ ኣጸቢቖም ይሕሹ። መን እዮም ተወፂዖም ዘለዉ ብዚ እዋን እዚ? እቲኦም በይኖም ዝመፁ፣ በይን ሰብ ዘይብሎም፣ ናቶም ዝብልዎ ሰብ ዘይብሎም እዮም ተባላሽዮም መብዛሕቶም ማለት እዩ ብጠቕላላ። ኤኒወይ፣ ስለዚ እዝኒ ሰብ ስኢኖም ከዓ እዮም ዝመኽሮም፣ ኣጆኻ ዝብሎም። ኣብዚ ዕድሚኦም እዮም ከዓ ወፂኦም፣ ኣብዚ ዕድሚኦም እዮም ከዓ ክንደይ ሪኦም መፂኦም። እዚ ከዓ ኩሉ፣ ያ፣ ምኽንያት ኣለዎ። በቃ ኣነስ ምኽንያት ኣለዎ ኩሉ እየ ዝብል። ያ፣ ስለዚ ስኒ እቲኦም ዝቃተሉ ጥራይ ኣይኮናን ንሕና ክንከስስ ዘለና፣ ንነብስና ንኽሰሳ እየ ዝብል ዘለኹ። እቲኦም ከምኡ ቻነል ዘለዉ ከዓ ይቐይርዎ፣ ንሕና ንሪኦም ከዓ ነጣቕዓሎም ንቀየር። እቲኦም መንእሰያት ከዓ ይስዓቡና ንጽቡቕ መገዲ። እቲ ሽግሮም ናቶም ከዓ ክፈትሕዎ ይፈትኑ። ስለዚ፣ እቲ መንፈሶም ብኸምዚኢታት ኣይረበሽ። በርከቲ መንፈስካ ከመን ብጣዕሚ እዩ ዝርበሽ። እንድሕር ሙሉእ ለይቲ ክፉእ ትሰምዕ ሓዲርካ፣ ጸዓዱ ሕጂ እንታይ ይገብሩ ክነግረኩም? እዚኦም ዕዉታት ጸዓዱ ወይ ስፖርተኛታት ከማን ኣብ ስፖርተኛታት ፍሉጥ እዩ። ቅድሚ ምድቃሶም እንታይ ይገብሩ ክነግረኩም? ንስኻትኩም እዚ ቆሎ ጥጥቆ እዩ ዝመስለኩም፣ ይፈልጥ እየ። ንክንደይ ከምኡ ስለ ዘዕልል ኣነ ንዓኹም ጥራይ ኣይኮንኩን ከምዚ ዝብለኩም። ክላእ ገለ ስለ ዝብሉኒ ይፈልጥ እየ መብዛሕትኡ ሰብ ከመይ ከም ዝብል። ጸዓዱ ኣፊርሜሽን ወሊዖም እዮም ዝድቅሱ ንኣብነት እያ። ኣፊርሜሽን ማለት በቃ እንዳደቀሱ ከለዉ ዝኾነ ካሴት ድዩ ገለ ወይ ብቴሌፎን ወትኤቨር፣ ይውልዑ፣ "እስኻ ንፉዕ ኢኻ፣ ጽቡቕ ህይወት ክህልወካ እዩ ብሕጂ፣ ተባዕ ኢኻ" ገለ ኢሉ በቃ ከምኡ ዝብል ካሴት ይውልዑ። ንሕና ኸኒ ሙሉእ ለይቲ ጸርፊ፣ ዘለፈ ክንሰምዕ ንሓድር። ድሕሪኡ እቲ ከይተረዳእና ናብኡ ኢና፣ እቲ ናትና ግብሪ ኸማን ከምኡ እዩ ዝኸውን ማለት እዩ ብሓጺሩ። ኣፊርሜሽን ገለ መለ፣ ሓንቲ ቻነል ኣላ ናይ ሓደ ሓበሻ ረሲዐ እያ ኸማን ሽማ፣ ኣነ ሳብስክራይብ እያ ኣብኣ። እሳ ክትርእይዋ ፈትኑ፣ ንፉዑ። እንድሕር ክኢለ ናቱ ሊንክ ከማን ኣብ ታሕቲ ክሓድገልኩም እየ፣ ሽዑ ትርእይዋ በቃ። ከምኡ ከዓ ሓንቲ ሓፍትና ኣላ ሓድሽ ቻነል ዝኸፈተት፣ ፕሊስ ናታ ከዓ ሳብስክራይብ ግበሩላ ፕሊስ፣ ከምቲ ናተይ ከዓ ከምኡ ማለት እዩ። ኤኒወይ፣ እቲ ጸጽቡቑ ክንስዕቦ ንፈትን። እቲኦም በዓል ጸርፊ ዝገብሩ ዘለዉ ገና ከዓ ሓድሽ ፕሮግራም ሒዞም ይምጹ። ምናልባት ኣብ መጀመርያ ጽቡቕ ኣይከደሎምን ይኸውን እቲ ፕሮግራም፣ ግን እኹል ሳብስክራይባት ስለ ዘለዎም ውዒሉ ሓዲሩ ጽቡቕ ክኸይድ እዩ፣ እንድሕር ጠቓሚ ኮይኑ ማለት እዩ። ስለዚ ንዕኦም ከማን ከተባብዖም ይደሊ። ኣነ ነቲኦም ዳውን ዝገብረሉ ምኽንያት ንማንም ሰብ የብለይን። ተተሓሒዝና ኣይንጥፋእ ጥራይ ክብል ዝደሊ ኣነ። ስለዚ፣ ናይ ቢዝነስ ዘምጾ ዘለኹ ወይ ናይ እንታይ፣ ናይ ቀረጽ ዶ ናይ ገንዘብ ከም ዘምጾ ዘለኹ፣ ንመን እዩ እሞ ክጠቕሞ? እቲ ሰብ ኣብ ከምኡ ዘየለ፣ እቲ ሰብ መንእሰይ እኮ ኣብ ካልእ እዩ ዘሎ ሕጂ ብዚ እዋን እዚ። እንታይ ኣምሲሉ እዩ ዓቕሊ ገይሩ ክሪኦ? ቅድም ነብሱ ክቕይር ኣለዎ፣ ድሓር ከዓኒ ናብ ካልእ ክሓስብ ማለት እዩ። ኣብኡ ዘየለ መንእሰይና ስኳን እዩ ዘሕዝነካ። ስለዚ ስኒ ፕሊስ ፀፅቡቑ ነምፅእ፣ እዚ ሶሻል ሚድያ ንፅቡቕ ንጠቀመሉ፣ ማሕበራት ንፍጠር። እዚ ናይ ስፖርት ድዩ ናይ ቢዝነስ ድዩ ናይ ሓገዝ፣ ከመይ ጌርኩም እቲ ቢሮክራሲ ኣብዚ ዓዲ ክትፈትሕዎ ትኽእሉ፣ ናይ ቋንቋ ማሕበር ድዩ፣ ኣብዚ ዓዲ ብጣዕሚ ብዙሕ ሓገዝ እዩ ዘሎ። መንግስቲ ይሕግዘኩም እዩ፣ መበገሲ ገንዘብ ይህበኩም እዩ። ንኣብነት ቅድሚ ሕጂ ዝረኣኽዎ ናይ ቋንቋ እንድሕር ከፊትካ ከባቢ 3000 ብዘይ ፀገም ይህቡኻ መጀመርያ ማለት እዩ። እቲ ፕሮግራም ናትካ ክተቕርበሎም ኣለካ። ንኣብነት እየ ዝብለኩም ዘለኹ ሓደ ስለ ዘንበብክዎ፣ ግን መዓት እዩ ዘሎ። እሱ ንባዕሉ ባሕሪ እዩ እቲ ሓገዝ ዝግበኣና ዘሎን። እዚኦም የዕራብ ድዮም እቲኦም ካልኦት ዓሌት ይጥቀምሉ እዮም፣ ንሕና ጥራይና ዘይንጥቀመሉ ዘዕንወና ኢና ንገብር ዘለና። ሶሪ ከምዚ ኣትሪረ ምዝራበይ፣ ግን ስለ ዝስማዓኒ እዩ። ነዚኦም ሰባት ከዓ ክንሕዘሎም ማለት ገበን ገበን እንድዩ እቲ ዝገበርዎ ዘለዉ፣ ግን ምኽንያቱ ከዓ ይርዳኣና ማለት እየ። ክንሕዘሎም ኣይኮናን ክብል ዘይኮንኩስ ኣምላኽ እንዲ ባዕሉ ዝፈርዶም ቅድሚ ኩሉ፣ እቲ መንግስቲ ከዓ ባዕሉ ይፈርዶም ኣሎ። ግን ፍርዲ ክረኽቡ እዮም ካብ መንግስቲ። ግን ከምኡ መሊሱ ከይበዝሕ ክንጥንቀቕ ኣለና። እቲ ዝተፈፀመ ተፈፂሙ እንድዩ። ኦሮማይ ስፐሪያሞ ከዓኒ ተስፋ ይገብር ክምለሱ ኣብ ጥዑይ መገዲ። እቲኦም ገበን ክሳብ ሕጂ ዝገበሩ ክንነፅጎም የብልናን ማለት እየ። ማለት ናቱ ስእሊ ገይርዎ ድዩ ኣይገበሮን ከማን ዘይተፈለጠ ኣብኡ ጠቂዕና ናቱ ገለመለ I don't know እንድዒ ንመን እሞ ክሕግዝ፣ ንመን እዩ ክሕግዝ? ናቱ ህይወት ዶ ናቱ ክፍኣት እንድሕር ሰሚዕና እንተገይርዎ እዩ ከዓ ኩሉ ኣይፈልጥን እየ ኣነ። በቃ ክኣቱ ከማን ኣይደልን እየ። ከምኡታት ሸቐጥ ኢና ንጥቀመሉ ዘለና። ኣብ ሓቂ እንድሕር በፂሕና ነብሲ ወከፍ እቲኣ ስእሊ ዝልጥፋ ዘሎ ብዚ እዋን እዚ ኤግዛክትሊ ይፈልጥ እዩ እቲኣ ቪድዮ ፅቡቅ ከም ትኸደሉ። ሓቂ ንዛረብ እስከ፣ ሓቂ ንዛረብ። እቲ ክንፈትሕ ኣይኮንናን ንብገስ ዘለና። በቃ እቲኣ ስእሊ መሸቀጥ ኢና ጌርናያ ዘለና። እሱ እዩ እቲ ሓቂ። ንመን ኢና ከ መሸቀጢ ንገብሮ ዘለና? ንኣሕዋትና፣ ንደቅና። እሱ እዩ እቲ ሓቂ። ያ ስለዚ ስኒ ናትካ ከይገበርካ ንኻልእ ኣይትኽሰስ ይበሃል መሽዶ? ከምኡ ከዓ ንኹን። ንዓይ ከመይ ኮይኑ ይስማዓኒ መወዳእታ እዚኣ ክብለኩም፣ እቲ ስእሊ ማለት እዩ። ኣብ ሮማን ኤምፓየር ትዝክርዎ ዶኒ? ኣብ ሂስትሪ ኣንቢብኩሞ ትኾኑ፣ ያ ወይ ኣብ ፊልም ከማን ትሪኦ ኢኻ። ግላዲያቶርን ዝበሃሉ ነይሮም ምሽዶ? እቲኦም ንጉሳት ኩርሲ ናቶም መታን ነቕነቕ ከይብሉ ካብቲኣ ኩርሲ ናቶም ፍትዋት ክኾኑ ኢሎም ከምዚ ቃልሲ ኣብ መንጎ ግላዲያቶርን ይፈጥሩ ነይሮም እያ። እቲኦም ሰባት ከዓኒ ብጥርሑ ይኸዱ ነይሮም። በቃ ከምዚ ናይ ሎሚ ኩዕሶ እዩ ነይሩ እሱ እቲ ግላዲያቶርን። በቃ ከምዚ ክስታይ እንታይ መክብሎ ኢቨንት እዩ ነይሩ ማለት እዩ። ሕጂ የጣቕዑ ማለት እዩ። ስለዚ እዚ ናትና ኣካይዳ ከዓ ከምኡ ኮይኑ ይስምዓኒ። በዓል እቲኦም ኩርሲ ሒዞም ዘለዉ መን እዮም? እቲኦም ንጉሳት ኣብዚ እዋን እዚ እቲኦም ዩቱበራት፣ ቲክቶካት፣ እቲኦም ዓበይቲ ማለት እዩ። እቲኦም ግላዲያቶርን ከዓ መን እዩ? እቲኦም መንእሰያት። እቲኦም ግላዲያቶርን ከ መን እዮም ነይሮም? መብዛሕትኡ ግዜ ቀደም ክሪሚናልስ ዝነበሩ፣ ስሌቭ ግዙኣት ዝነበሩ እዮም ነይሮም። ተረዲኹምኒ? እቲ ዘጣቕዓሎም ከ ንመን እዩ ነይሩ? እቲ ህዝቢ ብጠቕላላ እዩ ነይሩ። ስለዚ ስኒ ክሳብ ምቕታል ይበፅሑ ነይሮም። ኤቭሪ ሻምናይ ሰብኣይ በቃ ይመውት እዩ ነይሩ። ብስታቲስቲክስ ክሳብ ሕጂ ፍሉጥ 264 ቅድሚ ክርስቶስ እዩ ነይሩ። እዚኢታት ናይ ቀደም እዩ። ላኪሊ ከምኡታት የለን። ግን እንድሕር ናብዚ ናትና ክስታይ ኣሕሊፍካዮ ኣነ እንታይ ኢለ በቃ እቲኦም ዩቱበራት እቲኦም ንጉሳት ኮይኖምልና ኣለዉ። እቲኦም ኣብኡ ዝሪኡ ዝነበሩ ንሕና ኢና ኣብ ደገ ኮይና ንሪኦም ዘለና። እቲኦም ቪው፣ ላይክ፣ ኮሜንት ንእክበሎም ዘለና። እቲኦም ግላዲያቶርን ከዓ መን እዮም ኮይኖምልና ዘለዉ? መሳኪን እቲኦም መንእሰይና እዮም ኮይኖም ዘለዉ። ፐርከ ኣጆኻ ኣጆኻ ንብሎም ኣለና ማለት እዩ። ብካልእ ቃል ሙሉእ ምሸት እንድሕር ዘይከውን ፀርፍታትን ገለን እንታይ ንዛረብ ኮይናስ እንታይ ደኣ ንፅበይ? እንታይ ደኣ እቲ ሓንጎሎም እኳ ብሬን ዋሽ ኢና ንገብሮ ዘለና። መንግስቲ ከዓኒ ኣብ ናትና እዩ ዘይፍትሾ እምበር ሓቂ ክብለኩም እዚ ኩሉ ዝካየድ ዘሎ ክሪሚናል ክራይም እዩ። ኣብ ናትና ብሕጊ ክራይም እዩ ዝና ንገብር ዘለና ብሓፂሩ። በርከ ኣብ ናይ እዚኦም ኣንፃር ወፃእተኛታት ወይ ብሃይማኖት ራዲካል ዝኾኑ ብጣዕሚ እዮም ዝጥንቀቁ፣ ብጣዕሚ እዮም ዝከታተልዎም። መንግስቲ እዩ ዝኸሶም። ነንሕድሕዶም ኣይኮኑን እቲኦም ከምኡ ዝገብሩ። ከምዚ ናትና ስቕ ኢልካ ትካሰስ፣ ብሎክ ክገብረካ፣ ናትካ ቻነል ክዓፅወካ እየ ዶ ገለ ዶ ከምኡ እንዲኻ ቀፃሊ ትሰምዕ። እሱ ንባዕሉ ቴኣትሮ እዩ ንዓይ ኮይኑ ዝስምዓኒ። በቃ ቴኣትሮ፣ በቃ ነቲ ሰብ መሊስካ ኤክሳይቲንግ፣ እዚ መሊስካ ረኣዩልና ገለመለ ስካንዳል ስካንዳል ስካንዳል። በቃ እቲ ሰብ ከዓ ስካንዳል እዩ ዝርኢ። በርከ እሱ እዩ ኤክሳይቲንግ። እዚ ትምህርቲ ኤክሳይቲንግ ኣይኮነን ወይ ዝጠቕመካ ወላ ሓደ ኤክሳይቲንግ ኣይኮነን። እሱ ነብሱ ወዲ ሰብ ከምኡ እዩ ብሓፂሩ። ያ ኤኒዌይ ስለዚ ስኒ ነናትና ንፈትሽ እየ ክብለኩም ዝደሊ። ኣነ ጌጋ እንድሕር ረኺብኩምለይ ከዓ መርሓባ ክትነግሩኒ ትኽእሉ ኢኹም ኤኒ ታይም። ፀገም የብለይን ንዓይ ወላ ሓደ። ኣነ ንማንም ሰብ ዳውን ዝገብረሉ የብለይን፣ ግን ፕሊዝ ንጠንቀቕ እስከኒ። እቲኦም ሕጂ ኖ ኖ ናተይ ርእይቶ ከምዚኡ ከምዚ ክትከውን ኣለዋ ዓድና ትብሉ ዘለኹም፣ ኖ ሜተር ካበየናይ ሸነኽ፣ ቅድም ነናትና ንግበር። እንድሕር ከምኡ ትብሉ ኣለኹም ከዓ ብስነ ስርዓት ተዛረቡ። ብስነ ስርዓት እቲ ፕሮግራም ናትኩም ንዓድና ትሓስብዎ ዘለኹም እንታይ እዩ እቲ ፕሮግራም ናትኩም? እንታይ ኢኹም ክትቅይሩ ትደልዩ ብዓድና? ግን ናትካ ህይወት ከይቀየርካ፣ ህይወት ኣብዚ ዘለኻዮ ከይቀየርካ ወይ ኣብዚ ዘለኻዮ መንእሰያት ከይቀየርካ ፅባሕ ንፅቡቕ ማለት እዩ፣ ፅባሕ ንኮ ዓድኻ ክትቅይር ኣይኮንካን። ሓቂ ሓይሽ ከምኡ እምነት የብለይን ንዓይ። እቲኦም ኣብዚ ዘለዉ ንፅቡቕ ዘይቀየርካስ ከመይ ጌርካ ኢኻ ናይ ዓዲ ሙሉእ ሃገር ትዛረብ ዘለኻ ይብል ኣነ ማለት እዩ። ስለዚ እቲኦም ፕሮግራም ዘለዎም ንመፃኢ ንዓድና ዝኸውን እዝን እዝን እዩ ናተይ ሓሳብ ኢኹም ትብሉ እምበር መንሽሙ ከምዚ እዩ፣ መንሽሙ ከምዚ ተጋግዩ፣ መንሽሙ ብሎክ ክገብሩ እየ ዶ፣ እሱ ይኮነን እቲ ፕሮግራም። ሶሪ፣ ኣይጠቕመናን እዩ ንዓና። እንድሕር ክትካሰሱ ደሊኹም ኣብ ውሽጥኹም ተኻሰሱ። ኣይምልከተናን እዩ ንዓና። እንድሕር ምስጢር ሓደ ሰብ ነጊርኩም ኣብ ውሽጥኻ ሓዞ፣ ኣይምልከተናን እዩ ንኹላትና። በቃ እዚ እታት እዩ እቲ ሓቂ። ካልእ መዓልቲ ከዓ ቲፒካል ንዓይ ቅጭ ዘምፃለይ ጌጋታት፣ ይፅልኡኒ ይፍተውኒ እዚኦም ዝሰምዑኒ ዘለዉ ከምኡ ዝገብሩ፣ ኣይ ዶንት ኬር። ሓቂ ሓይሽ ያ እቲ ሰብ ግን ክበራበር ኣለዎ። ካብ ኩሉ እቲ መንእሰይ ክበራበር ኣለዎ። መሸቀጢ እዩ ኩሉ፣ በቃ መሸቀጢ እዩ። ከማን ክንደይ ሻብ ሰሚዐ ኣለኹ ነዚ ክኸሱ እየ፣ ግን ኣይከሱን እዮም። ሓሶት ገሊኦም ኣይከሱን እዮም። ንምንታይ ከ ስቕ ኢልካ ስራሕ ኢኻ ተብዝሓሉ ዘለኻ? ሸኸም ኢና ንኸውን ዘለና ነቲ ዓዲ ዘለናዮስ በቃ ነንሕድሕድና ከም ኣኻልብ ንባላዕ ኣለና። በቃ መስሓቂ ሰብ መስሓቂ ፃዓዱ ኮይና በቃ። እሳቶም ይገርሞም ይኾኑ ዋ እዚኦም ስኒ ነንሕድሕዶም ዘይተፋቐሩስ ሓቆም እዮም። እንታይ ኢሎም ትፈልጡ ዶኒ? ኣይ ዶንት ኖው። ደሓን ካልእ ቶፒክ እንድዩ እዚ፣ ግን ምስኡ ዝተኣሳሰር እዩ ኩሉ። ኤኒዌይ ግን ኣድላይ ኣይኮነን ሕጂ ደሓን፣ ቀሊል ኣይኮነን እየ ክብለኩም ዝደሊ። እዚኣ ቪድዮ ካብዚ ንላዕሊ ከይትነውሕ ፕሊዝ ተበራበሩ መንእሰያት። ፕሊዝ ነቲ ዝጠቕመኩም ጥራይ ሰዓቡ። ግዜኹም ወርቂ እዩ። እንድሕር እቲ ቪድዮ እዚ ናተይ ወይ ናይ ካልኦት ቁም ነገር ጸሊእኹም ስፖርት ክትገብሩ ሕሸኩም፣ ምስ ዕሩኽትኩም ጥዑያት ክትራኸቡ ሕሸኩም፣ ሪፍሬሽ ክትገብሩ ሕሸኩም ንሓንጎልኩም ብዝኾነ ካልእ ኣክቲቪቲ። እዚ ሶሻል ሜድያ ንባዕሉ ሕማም እዩ። ብጌጋ እንድሕር ተጠቒምካሉ ሕማም እዩ ዘጥርየልካ። ወላ ሓደ ኣይትኸስብን ኢኻ። እዚ ፖለቲካ ዶ ገለ እንዳሰማዕኻ ለይቲ ከዓ ኣይትደቅስ። እሱ ንባዕሉ ረበሻ እዩ ንሓንጎልካ። ክንደይ ሰባት ይፈልጥ ኣነ እንታይ ይገብሩ፣ በቃ እቲ ኣብ ፖለቲካ ወሊዖም ይድቅሱ። ንዓይ ይገርመኒ፣ ብጣዕሚ ይገርመኒ። ዋ እንታይ ክትረኽበሉ፣ እንታይ ክትሓልም ደሊኻ? እሱ እንዳሰማዕኻ ሰሚዕኻስ ንፅብሒቱ ኣግረሲቭ ኮንካ ከም ትትስእ ርግፀኛ እየ ኣነ። ከይተረዳእካ ወይ ኤምቲ እዩ ዝስምዓካ ከማን ከምዚ እንድዒ፣ ኣይ ዶንት ኖው፣ ከምዚ እንድዒ። ኣነ ንባዕለይ እዚኣ መወዳእታ ክብለኩም ከምኡ ርኤ፣ ኣምሴ ርኤ ምሸት በቃ ሓሊመ፣ ክፉእ ሓሊመ፣ ከምዚ ናይ ፀርፊ ናይ ገለ እቲ ሰብ ክሪኦ ዝረኣኾስ በቃ ናቱ ሓሊመ። ኣነ ሰንቢደ በቃ ክሳብ ክንደይ እቲ መንፈስካ፣ እቲ ፀርፍታት ሓሊመዮ ምሽ ኣለኩም፣ ክሳብ ክንደይ እቲ መንፈስካ ዝቕይር ያ። ኣነ ንክሪኦ ኢለ እየ እቲ ናይ ሓበሻ ከምኡታት ዝገብር ክሳብ ሕጂ ወይ ቅድሚ ሕጂ ከማን ግዜ ከማን የብለይ ንከምኡታት። ግን ከምዚ ዝበልኩም ኣብቲ ካልእ ቪድዮ በቃ እቲ ናይ ሓበሻ ክላለ ኢለ ባዕለይ ከዓ መደብ ስለ ዝነበረኒ ዩቲዩብ ክኸፍት እስከ እንታይ ኣሎ ኢለ ክንዲ ኩሉ እየ ፈትሸ። ኩሉ ከዓነ ሓደ ቪድዮ ጥራይ ኣይኮንኩን ርኤ። ስለዚ ስኒ ክሳብ ክንዲ እዩ መንፈስካ ዝርብሽ እቲ ፀርፍን ገለን። ክፉእ ኢኻ ትድቅስ፣ ከምዚ ሩፍታ ዘለዎ ድቃስካ ኣይኮነን። ስለዚ ኣብዚ ዘለኹሞ ፅቡቕ ወዓሉለይ፣ ፅቡቕ ቀንዩለይ። ፕሊዝ፣ ኣይ ሆፕ ገለ ቅያር ገለ ትዝ ክትብሎ ንሓደ ሰብ ንክልተ ሰለስተ ሰብ ጥራይ ከማን እዚኣ ቪድዮ እንድሕር ሓጊዛቶ ንዓይ ዓቢ ፀጋ እዩ። የቐንየለይ ክሳብ ሕጂ ምሳይ ምፅናሕኩም። ሰሰናዩ ትምነየልኩም። ባይ።